ሰላም ክቡራት ተኸታተልቲ መደብ ቤኒ ሚድያ። ሎሚ መዓልቲ ሓንቲ ኣገዳሲት ድብላ ነጥቢ፣ ንሱ ከዓ መኪናኻ ስለምንታይ ሰርቪስ ክትገብር ኣለካ፣ ኣብ ክንደይ ኪሎ ሜተር ከ ሰርቪስ ክትገብር ኣለካ፣ ንምንታይ ከ ሰርቪስ ምግባር እንታይ ዓይነት ጥቕምታት ኣለዎ ዝብል ኣርእስቲ ሒዘ መፂአ ኣለኹ። ሰናይ ምክትታል። ቀዳመይቲ ነጥቢ፣ እታ መኪና እንተ ደኣ ዝኾነ ሰርቪስ ትገብረላ ኮንካ፣ ዘይት ትቕይረላ ድዩ፣ ፍሬኖ ትቕይረላ፣ ከምኡውን ዘድልያ ካልእ ኩላንት፣ ከምኡውን ዎሸር ፍሉድ ናይ ፊኒስትራ መፅረጊ፣ እዚ ኩሉ ዘይት ትቕይረላ ተኾንካ፣ ሓደ እታ መኪና ነዊሕ ክትፀንሕ ትኽእል። እቲ ሞተረ ከምኡውን ትራንስሚሽን ክሳብ 300,000 ኪሎ ሜትር ከፅንሓካ ይኽእል። ብድሕሪኡ ከዓ እቲ ዝድለ ንብረት እናቐየርካ እታ መኪናስ ንነዊሕ ከተገልግለካ ትኽእል። ሕጂ ሰርቪስ እንተ ደኣ ትገብራ ኮንካ ከዓ እታ መኪና ኣብ ዝሓፀረ እዋን ክትከስራ ኢኻ፣ ዓብዪ ወፃኢታት ከዓ ክትገብር ኢኻ ማለት እዩ። ካልኣይ ንሴፍቲ፣ ንውሕስነት ማለት እዩ። ገለገሌኹም እታ መኪና ምስ ገዛእኩማ ብዙሕ ሰርቪስ ከይገበርኩምላ ዋላ 6 ወርሒ ወይ ዓመት ክዝውርዋ ፀኒሕኩም፣ ኣጋጣሚ ሽዑ ትገሹ፣ ወላ ሓንቲ ሰርቪስ ከይገበርኩም፣ ኣብ መገሻ እንድሕር ደኣ ዝኾነ ፍሬኖ ድዩ ጎማ ድዩ ነፊሱካ፣ ዝኾነ ገጢሙካ ኣብ መገሻ፣ ብጣዕሚ ዓብዪ ወፃኢታት ኢኻ ተውፅእ፣ ከምኡውን ኣብ ሓደጋ ንህይወትካ ማለት እዩ። ስለዚ እታ መኪና ኣብ ሴፍ ዝኾነ ኩነታት ክትህሉ ተኾይና ንስኻ ግድን ሰርቪስ ክትገብረላ ኣለካ። ስለዚ ንሴፍቲ ክብሉ እዮም ሰርቪስ ግበሩላ ዝብሉ። እታ መፅሓፍ እንተ ደኣ ትሪእዋ ኮንኩም ካብ ዲለርሺፕ እንድሕር ገዚእኩማ እታ መኪና ንኣብነት ዝህቡኻ መፅሓፍ ኣሎ። እታ መኪና ኣብ ከክንደይ ኪሎ ሜተር ኣየናይ ክፋል ናይታ መኪና ሰርቪስ ክኾን ኣለዎ ወይ ክቕየር ኣለዎ ትብል ማለት እዩ። ሳልሳይ ፊውል ኢፊሸንሲ። ሓንቲ መኪና እንተ ደኣ ሰርቪስ ጌርካላ፣ ከም ንኣብነት ኤር ፊልተር ዝበሃል ኣሎ። እዚ ኤር ፊልተር ከዓ ዝኣቱ ናብታ መኪና ኣየር የፅርዮ ማለት እዩ፣ ፊልትሮ ይገብሮ ማለት እዩ። እዚ ኤር ፊልተር ኣብ 6 ወርሒ ድዩ ወይ ኣብ 4 ወርሒ፣ 3 ወርሒ ክቕየር ኣለዎ። እዚ ዘብለኒ ምኽንያት እንታይ እዩ? ኣብ ሑፃ ዘለዎ በረኻ ትዝውራ ተኾንካ እታ መኪና ወይ ኣብ ገለ ሕማቕ ኩነታት ኣየር ዘለዎ ዝውራ ተኾንካ ብዙሕ ርስሓት እዩ ዝእክብ። ስለዚ ነቲ ርስሓት እንድሕር እክብ ኣሎ፣ እቲ ኤር ፊልተር ክትቅይሮ ኣለካ። እንድሕር ደይቀየርካዮ ግን ርስሓት ስለ ዝኣከበ ትዕበስ። እታ መኪና ከዓ እንተ ደኣ ጥዑይ ኣየር ደይትስሕብ ደላ ሓይሊ ትስእን፣ በግ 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 ወይ ሰግ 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 ትብለካ ማለት እዩ። ስላጊን ይብልዎ ማለት እዩ። ስላግሽ ዝብል ተርም ከዓ ይፅዋዕ ማለት እዩ። ስለዚ ሰርቪስ ምግባር ከም ዝጠቕመካ ክእል እዩ። ካልኣይ ንዋራንቲ ማለት እዩ። እታ መኪና ፅባሕ ንጎ ዝኾነት መኪና ተጠቒምና ክንሸጣ እዩ እቲ መደብና። ሓንቲ ንብረት ገዚእካያ ኣለኻ፣ ደሓር ተጠቒምካ ግዜኡ ምስ ኣኸለ እታ መኪና ትሸጣ ማለት እዩ። እሱ እዩ ከዓ እቲ ናትካ እዩ። እሱ እዩ ከዓ እቲ ናትካ ቤኔፊት ወይ ፕሮፊት ማለት እዩ። እንድሕር ሸጥካያ ትረብሓላ ኣለኻ፣ ተጠቒምካላ ኣለኻ፣ ገንዘብካ መሊስካ ኣለኻ። ኣብቲ ሪሴል ምስ ገበርካ ከዓ ቫልዩ ናይታ መኪና እንድሕር ቴክ ኬር ጌርካያ ገለ ገንዘብ ትረክብ እሞ ወሰካ ካልእ መኪና ትገዝእ። እድገት ኣሎ ብህይወት፣ እናዓበኻ ክትከይድ ከለኻ ከዓ እንዳቐየርካ ኢኻ ትኸይድ ዘሎ እዩ። ስለዚ እንድሕር ሰርቪስ ትገብራ ነርካ፣ ዘድልያ ትቐይረላ ነርካ፣ ደሓር ግዜኡ ምስ ኣኸለ ምቕያር ምስ መፀ እታ መኪና ክትሸጠልካ ትኽእል እያ ብቐሊሉ። ምኽንያቱ ኩሉ ዝግበር ዝግባኣ ጌርካላ ኢኻ። ብድሕሪኡ ኣብ ካናዳ እንተ ትቕመጡ ኮንኩም ብፍላይ ማለት እዩ፣ ዋላ ኣብ ኤሮፓ መኪና ክትስበረካ ትኽእል እያ ሃንደበት። ድሕሪ ሰርቪስ ዘይትገብር ኮንካ ሃንደበት በቃ ደይተፀበኻያ ሲ ክስበረካ ትኽእል እያ። ሕጂ ገለገሌኹም ርገፃ ጥራይ ትብሉ ኣለኹም። በቃ እንታይ ርገፃ፣ በቃ ሃባ ነዳዲ። ናበይ ኢኹም ክትከዱ? እዚ ኩሉ ሃባ ርገፃ ዝበሃል ዘሎ እንታይ ገይራትኩም? ጠጠው ምስ በለ ሽዑ እንታይ ኢኹም ክትከዱ ብጫማ? እታ መኪና ክሳዕ ተገልግለካ ዘላ ንስኻ ከተገልግላ ኣለካ። ስለዚ ሃንደበት ተሰይራትካ፣ ብፍላይ ናይ ካናዳስ ናይ ስራሕ ሰባት ኢኹም፣ ንቀሳቐስኹም ትውዕሉ መዓልታዊ። ብዘይ መኪና እንድሕር ሓንቲ መዓልቲ ተሰይራትካ ሲ ኣብ ክንደይ ጋዕገልጠም ኢኻ ትኣቱ። ኡበር ከዓ መዓልታዊ ክትዝውርካ ኣይትኽእልን ኢኻ። መዓልታዊ ኡበር ተቐማጥ ናይቲ ዓዲ ተኾንካ ኣይከወፀካን እዩ። ኦኬዥናሊ ክልተ ሰለስተ ግዜ ገለ ደሓን። መዓልታዊ ግን ኡበር ደዋፅእ ዓይነት ኣይድያ ኣይኮነን። ስለዚ እታ መኪና ከይትስበረካ ናይ ግድን እዩ ሰርቪስ ከድልየካ። ሰርቪስ ከዓ ክትገብሩላ ኣለኩም ማለት እዩ። መዓስ መዓስ እዩ ሰርቪስ ዘድሊ? እንታይ እንታይ ክቕየር ዘለዎ? ኦይል ኣንድ ፊልተር ዝበሃል ኣሎ ሕጂ፣ ብቐንዱ ዘይትን ፊልትሮን ማለት እዩ። እዚ ኣብ 6,000 ኪሎ ሜተርን ኣብ ክሳብ 8,000 ኪሎ ሜተር ወይ ድማ ኣብ 6 ወርሒ። ሕጂ እዚ ቀዲሙ ድመፀ ማለት እዩ። እንተ ደኣ 6,000 ኪሎ ሜተር በፂሕካ ኣለኻ ቅድሚ 6 ወርሒ ቀዲምካ ዘይት ትቕይሮ። እንተ ደኣ 6,000 ኪሎ ሜተር ከይበፃሕካ ግን 6 ወርሒ ገይራ ኣላ እታ መኪና፣ ገለገሊኹም ብዙሕ ዘይትዝውሩ ሰባት ኣለኹም፣ እታ መኪና ክትቀየር ኣለዋ። እዚ ኮይኑ ግን ገለገሊኹም ከዓ እዞም ኡበር ድዩ ስኪፕ ደድሽ ናይ መኪና ድራይቪን ሊፍት ዶርዳሽ ዝሰርሑ ሰባት 6,000 ኪሎ ሜተር ኣብ 2 ወርሒ ክትኣትዉ ትኽእሉ ኢኹም። ምክንያቱ መዓልታዊ ኢኹም ትረግፅዋ ዘለኹም እዛ መኪና። መዓልታዊ እንተ ደኣ ኣሽሓት ኪሎ ሜተራት ተእትወላ ኣለካ እዛ መኪና፣ ቀልጢፍካ ዘይቲ ክትቅይረላ ኣለካ። ዘይቲ ልክዕ ከምዚ ብሬክዳውን ይገብር እዩ። እቲ ናቱ ኮምፖነንት ካብ ዘይቲ ናብ ካልእ ንብረት ይቕየር እዩ። ምክንያቱ መዓልታዊ ስለ ትረግፃ ዘለኻ ቀልጢፉ እዩ እቲ ናቱ ግዜ ዕድመ ዝሓፅር። ዕድሚኡ ምስ ሓፀረ ንስኻ ዘይቲ ክትቅይር ይበልፀካ ካብ ሞተር ክትቅይር። ስለዚ ዘይቲ ኣብ 6,000 ክሳብ 8,000። እዞም ሓደሽቲ ትገዝኡ ዘለኹም ግን እቶም ዲለርሽፕ እንታይ ይብልኹም? ኦ ኖ ኖ፣ ክሳብ 10,000 ክትፀንሑ ትኽእሉ ኢኹም ይብልኹም ሓንሳብ ሓንሳብ። ክሳብ 10,000 ክትፀንሑ ኢኹም ኢሎምኹም፣ ግን እታ መኪና ክሳብ 10,000፣ 100,000 ምስ በፅሐት እታ መኪና ዕድሚኣ ይሓፅር እዩ። Yes, you can take this. Thank you so much. So nice. Thank you. I will still drink my chai, Maziwa. It's very nice. ሕጂ እቶም ጎማ ከዓ ኣብ 8,000 ክሳብ 10,000 እቲ ጎማ ካብ ቅድሚት ናብ ድሕሪት ክትቀያይርዎ ኣለኩም፣ ሮቴት ትገብርዎ ማለት እዩ። እዚ ከዓ ነቲ ህይወት ናይቲ ጎማ የፅንሖ፣ ነዊሕ ንኸገልግል ማለት እዩ። ኣብ ሓደ ሳይድ ኮይኑ ነዊሕ ከገልግል የብሉን፣ ክለዋወጥ ኣለዎ። ሕጂ ፍሬኖ ኣብ ከክንደይ ክቕየር ኣለዎ ወይ ክረአ ኣለዎ ትብልዎ? ኣብ 20,000 ኪሎ ሜተር ፍሬኖኻ ግድን ቸክ ክትገብሮ ኣለካ። 20,000 ማለት ኣብ 2 ዓመት ማለት እዩ። ሓደ ሰብ ኣብ ዓመት ከም ኣቨሬጅ 10,000 ኪሎ ሜተር እዩ ዝዝውር። እዞም ኡበርን ስኪፕ ደድሽን ትዝውሩ ግን ደሓን ሓንሳእ ጽንሑ። ንስኻትኩም ግድን ኢኹም ኣብ ዓመት ክትቅይርዎም ኣለኩም ሓንሳብ ሓንሳብ። ምክንያቱ ብዙሕ ኢኹም ትረግፁ። እንታይ ዓይነት ፍሬኖ ትጥቀሙ ከለኹም ከኣ እንታይ ዓይነት ብራንድ ኢኻ ይውስን እዩ። ስለዚ ነዊሕ ትዝውር ተኾንካ ብኡ መንፅር ከኣ ክትቅይሮ ግዴታ ኣለካ ማለት እዩ። ቀንዲ ግን ብሬክ ኢንስፔክሽን ዝበሃል ኣሎ። ፍሬኖኹም ኩሉ ኢንስፔክት ትገብርዋ። ዓመታዊ ስተ መኪናኻ ኢንስፔክት ክትከውን ኣለዋ ወይ ክትፍተሽ ኣለዋ። ከምዚ ዓበይቲ መኪና ምሽ ካብ ዝኾነ ትሪፕ ምስ መጻ ኢንስፔክሽን ይግበረለን። ምክንያቱ ኣብቲ መንገዲ ግድን እየን ፕሮብለም ሒዘን ክመጻ ግድን እዩ። እቲ መንገዲ ሲ ክንደይ ጋዕ ገልጠም እዩ ዘሎ፣ ክንደይ ፖትሆል እዩ ዘሎ፣ ክንደይ ጉድጓድ እዩ ዘሎ። ዝኾነ መኪና ተሃስያ ተሃስያ ትብልና እያ፣ ድምፂ ትገብር። ንስኻትኩም ግን መብዛሕትኩም ሙዚቃ ኣብቲ መኪና ስትገብሩ ዋላ መዝሙር ገለ ስትገብሩ ኣይትሰምዑን ኢኹም። ክትፍተሽ ከላ ግን እቲ ቴክኒሻን ፈትሹ እዚአን እዚአን የድልያ ኣሎ ንውሕስነት ናይታ መኪና ክብለኩም እዩ። ሜጀር ዝበሃል ኣገዳሲ ሰርቪሳት ዝበሃል ናይ ፍሉድስ ፈሳሲ ኩሉ፣ ስፓርክ ፕላግ፣ ካንዴላ፣ ቤልት፣ እቲ ኩሉ እስታት ክቀያየር ዘለዎ እዩ ኣብ 50,000 ወይ 60,000 ኪሎ ሜተር። ገለገለ ግን እቲ ማኒፋክቸር ናይታ መኪና ንኣብነት ናይ ቶዮታ፣ ናይ ኒሳን፣ ናይ ኪያ፣ ናይ ሃንዳይ፣ ናይ ዝኩሉ ዓይነት መኪና ኣብ ክንደይ ክትቀየር ኣለዋ ይሕብረካ እዩ። ትራንስሚሽን ፍሉድ ዝበሃል ኣሎ። ሕጂ እዚ ትራንስሚሽን ፍሉድ ፈሳሲ ማለት እዩ። ኣብ ክንደይ ክቕየር ኣለዎ? መብዛሕትኡ ግዜ ትራንስሚሽን ፍሉድ እንተ ደኣ ሓይትኩሞ ኣይቅየርን እዩ ዝብል ዓይነት ቲዮሪ ኣሎ። እዚ ግን ሓሶት እዩ። ትራንስሚሽን ፍሉድ ክቕየር ኣለዎ። ኣብ ከክንደይ ዝብል ሕቶ ከዓ መብዛሕትኡ ግዜ ኣብ 120,000 ወይ 150,000 ትራንስሚሽን ፍሉድ ይቕየር እዩ። ምክንያቱ እታ መኪና ትኣርግ ስለ ትጅምር ማለት እዩ። እቲ ትራንስሚሽን እቲ ክላችስ ኣብ ውሽጢ ዘሎ ክኣርግ ይጅምር። ስለዚ ዌር እንድሕር ጀሚሩ ክቕየር ኣለዎ። እቲ ዝብላዕ ሜታሊክ ኮምፖነንት ናቱ ምስ ተበልዐ እቲ ፍሉድ ኣሊኻ ሓድሽ ፍሉድን ሓድሽ ፊልትሮን ናይ ትራንስሚሽን ትቕይረላ እሞ እታ መኪና ተገልግለካ። ኤክሰፕሽን ኣሎ ኣብዚ፣ እቲ ማኒፋክቸር ዝበለኩም ክትሰምዖ ግዴታ እዩ። እንተ ደኣ እታ መኪና ኒሳን ኮይና ግን ትራንስሚሽን ፍሉድ ምቕያር ቅድሚ 100,000 ክትቅይሮ ኣለካ። ድሕሪ 100,000፣ 120 ገለ ክትበጽሕ ከላ ግን ብጣዕሚ ኣስጋኢ እዩ። ምክንያቱ እቲ ትራንስሚሽን CVT ዝበሃል ትራንስሚሽን ስለ ዝኾነ፣ እቲ CVT ከዓ ኮንቲኒዋስሊ ቫሪያብል ትራንስሚሽን ማለት እዩ። ኣዝዩ ኣስጋኢ ዝኾነ ዓይነት ትራንስሚሽን፣ ብጣዕሚ ዝባታተኽ፣ ብጣዕሚ ኣሸጋሪ። ስለዚ ኒሳን እንተኾይና ግን ሓንሳ ሓንሳ እቶም ጋራጅ ክኣብይኹም እውን ይኽእሉ እዮም። በዚ ኣጋጣሚ እዚ ሰርቪስ ማለት እዩ ኣብ 8,000 ክኸውን ከም ዘለዎ ሳማሪ ማለት እዩ። ዝኾነ ካልእ ዓይነት ሓበሬታ ትደልዩ ተኾንኩም ከዓ ኣብ ቤኒ ሜድያ ርእይቶኹም ክትህቡ ትኽእሉ ኢኹም። ነዛ ቻነል እዚኣ ንምድጋፍ ላይክ፣ ሼር፣ ሰብስክራይብ ምግባር ኣይትሕመቑ። ኣብ ቀጻሊ ብኻልእ መደብ ክሳብ ንራኸብ ዝወደሓንኩም።